لما عند نريو بريمستون استسنيت بخلتشان 16 زوصات اكشن تريلر حيزنا لكم مصينا لنا كلكم دما نزي فيديو لايك بمغوار جمرو نزلكم ريتونا كومنت مصحف زلكم حسابنا غلصكم سانا صنح اذا فيلم تجمر اربعه تخفال تخفليو اذا ني مجمريا معرف دما ريفولوشن يبحال ابزو خفال زدما اليزابيث تبحال غاليرينا نساونا بتنبرلو ميدوي إلي مس زبال سبايا تنبر سباين سبيتنون كلتا دقوم አለው እቲ ሓደ ማቲው ዝበሃል ድማ ኤሊ ካብ ቀዳመይቲ ሰበይቱ ዝወለዶ እዩ ተኻሊት ጓልም ድማ ስማ ሳሚ ዝበሃል እሳውን ኣብ ቀረባ ዝወለድዋ ጓሎም እያ ኤልዛቤት እውን ክትዛረብ ዘይትኽእል ምዃና እቲ ፊልም የርእየና በዚ ምኽንያት እውን ኩሉ ሻዕ ምስ ሰባት ብምልክት ቋንቋ ትረዳዳ ትሰርሖ እውን ናይ ህፃናት መዋለዲ ኮይና እዩ ንሳውን ኣብቲ ከተማ ተፈላጢት ናይ መዋለዲ በዓል ሞያ ምዃና እዩ ኣብ ቀጻሪ መዓልቲ እቲ ቤተሰብ ናብ ቤተክርስትያን ብምኻድ ትምህርቲ ይወስድ ነይሮም ኣብዚ ኩነታት ከዓ ሓድሽ መምሪ ዘምር ዘሎ ኤልዛቤት እውን ገና ድምፁ ምስ ሰምዐት ነይራ ብጣዕሚ ሰንበደት ምስ ሰብ እውን ዝሓለፈ ታሪኽ ከም ዘለዋ እቲ ፊልም የርድአና እቲ መምህር እውን ሓደ መምህር ብዛዕባ ተሰሓሓተ ርድኢት እናምህሩ ነቲ ማሕበረሰብ ከም ዘጋገይዎ ይዛረቦም ነይሩ ናይ ሎማዓንቲ ትምህርቲ ምስ ዝውዳእ እውን ካብቲ ቦታ ተላዒሎም ምኻድ ይጅምሩ ኣብ ተመሳሳሊ ሰዓት እውን ኣብኡ ካብ ዝነበረት ኣቢጌሊ ዝተባሃለት ናይ ሕርሲ ሰዓታት ስለ ዝበፅሐ ኣብቲ ከባቢ ድማ ኤልዛቤት ስለ ዝነበረት ንኽተዋልዳ ትፅዋዕ ኣብዚ ኩነታት ድማ እቲ ዝውለድ ቆልዓ ጥዕንኡ ዘይሓለወ ምዃኑ ኤልዛቤት ትርዳእ በዚ ምኽንያቱ እውን ኤልዛቤት ብጣዕሚ ትስንብድ ምኽንያቱ እውን ካብ ክልቲኦም ሓዲኦም ጥራሕ ክተርፉ ስለ ዝኾኑ ኤልዛቤት እውን ንበይና ብዝወሰነቶ ነቲ ቆልዓ ብምቕታል ናይታ ሰበይቲ ህይወት ተትርፎ በቲ መዓልቲ ምሸት ድማ ኤልዛቤት ገዛ ምስ ከደት ነቲ ቆልዓ ብምቕታላ ብጣዕሚ እያ ሓዚና ሰብኣያ እውን ንሳ ክትገብሮ ትኽእሎ ስለ ዝገበረት ናታ ትሕተት ከም ዘይኮነ ይዛረባ ኤልዛቤት ግን እቲ ስሕተት ናይቲ መምህር ቀሺ እዩ ክትብል ትዛረቦ ሰብኣያ ድማ ከምኡ ንኸይትሓስብ ይዛረባ ምኽንያቱ እውን ሰብኣያ ነቲ ቀሺ ናይ እግዚኣብሔር ሰብ እዩ ኢሉ ስለ ዝሓስብ እዩ ኣብቲ ቀጻሊ መዓልቲ ድማ ኤልዛቤት ናብ ናይ ኣቢጌሊ ገዛ ትኸይድ ንሱ እውን ዘለትሉ ኩነታት ንምሕታት እዩ ነይሩ ኣብቲ ግዜ ድማ ናታን ዝበሃል ሰብኣያ መፂኡ ደው የብላ ኢሉ እውን ካልእ ዶክተር ስለ ዝመፀቶምን ኤልዛቤት ከም ዘይተድልዮምን ይዛረባ ኣብቲ መዓልቲ ምሸት ግን መስተ ብምብዛሕ ናብ እንዳ ኤልዛቤት ገዛ ብምምፃእ ክላሽኑ ገይሩ ናብኡ ይትኩስ ነይሩ ንኤልዛቤት እውን ከምቲ ንወደይ ዘቐተልኩ ንዓኸ እውን ኣይክገድፈክን እናበለ ይፈራርሓ ነይሩ በቲ ሰዓት ከዓ ሰብኣያ ኢሉ እውን ገህድኦ ዋላ እንተፈተነ መስተ ስለ ዘብዝሐ ግን ክሰምዖ ኣይከኣለን በዚ ምኽንያቱ እውን እቲ ቤተሰብ ኣብ ወጥሪ እዩ ዘሎ ኣብቲ ግዜ ድማ እቲ ቀሺ መምህር መፂኡ ንናታን ሒዝዎ ይኸይድ ኤልዛቤት እውን እዚ ተግባር ብመስኮት ትዕዘበያ ዝነበረት ንሰብኣያ ኢሉ እውን ናብ ገዛ ከየእትዎ ብዓይና እያ ትዛረቦ ዝነበረ ሰብኣያ ግን ብግዲ ድሕሪ ምእታው ኮፍ ኢሎም መስተ ምስታይ ይጅምሩ ኤልዛቤት እውን ካብቲ ዝተሓበተሉ ከይወፀት ትሰምዖም ጀመረ ካብቲ ኩነታት ከም ንሪኦ እውን ነቲ ሰብኣይ ብጣዕሚ ከም እትፈርሖ እቲ ፊልም የርእየና እቲ መምህር እውን ንኤል ሰበይቲ ካብቲ መዓልቲ ሓጢኣት እያ ሰሪሓ ክብል ይዛረቦ ምኽንያቱ እውን መን ይሙት መን ይንበር ዝብል ውሳነ በይና ስለ ዝወሰነቶ እዩ ክብል ምቋስ እዩ ዝጀመረ ኢሉ እውን ክትቅፅዕ ኣለዋ ክብል ንሰብኣያ ይዛረቦ እዩ ዝነበረ ንኤልዛቤት እውን ካብቲ ዝተሓበአቶ ንክትወፅእ ዓዊሉ ይፅዋዓ ጀመረ ኤልዛቤት ግን ካብቲ ዝተሓበአትሉ ክትወፅእ ኣይከኣለትን እቲ መምህር ድማ ካብቲ ገዛ ቅድሚ ምፅኡ ካልእ መዓልቲ ከም ዝምለስ ተዛሪቡ ይኸይድ ንሱ ምስ ከደ እውን ናብ ሰብኣያ ብምኻድ ብህፁፅ ካብቲ ከተማ ንክወፁ ተሓቶ ንሱ እውን ግን ይሓስብ ስለ ዝነበረ ብሓደ ሻዕ እዩ ዝተሰማምዐ ኣብ ቀጻሊ መዓልቲ እውን ዘለዉ ኩሎም ጥሪት ብምሻጥ ኣብቲ ከተማ ከም ዝኸዱ ቃል ይኣትወላ ኣብዚ መዓልቲ ድማ ኣቑሑቶም ኣኪቦም ናብ ናይ ሰብኣያ ኣቦኡ ንምኻድ ይሓስቡ ካብኡ ድማ ማቲው እተን ጥሪት ንኸውፅአን ናብቲ ደንብ እንትኸድ እቲ ገዛ ደም ኮይኑ ይሪኦ ኢሉ ድማ እተን ጥሪት በቲ ምሸት ኩለን ከም ዝተሓረዳ እቲ ፊልም የርእየና እቶም ቤተሰብ በዚ ብጣዕሚ ይስንብዱ ኢሉ እውን ኢል ስለ ዝሓረቐ እቲ ተግባር ናይ ናታን ስራሕ ብምባል ብቁልጡፍ ምስ ወዱ ናብ ናታን ገዛ ይኸዱ ንሶም ምስ ከዱ እውን ኤልዛቤት ናይ ጓላ ዓይኒ ብጨርቂ ትሽፍኖ ነይራ ምኽንያቱ እውን ኣብቲ ገዛ ዘሎ ደም ክትሪኦ ስለ ዘይደለየት እዩ ካብኡ እውን ናብቲ ደም ኣትያ ከተፀራሪ ክትብል ኣብቲ ሰዓት እቲ ማዕፆ ይዕፆ ኢሉ እውን ብመስኮት እንትትርኢ እቲ መምህር መፂኡ ንጓላ ይወስዳ እዩ ዘሎ ኤልዛቤት ሰንቢዳ ዋላ እኳ ሓገዝ እንተፀዋዐት ዝሰብዓ ሰብ ግን ኣይነበረን በቲ መስኮት ክትወፅእ ምስ ትፍትን እውን ወዲቓ ርእሳ ትስሕት ርእሳ ካብ ዝሰሓተትሉ ዝነቕሐት እውን ሰብኣያ ካብ ደገ ምስ ዝምለስ እዩ ነይሩ ንሱ እውን ናብ ናታን ገዛ ከይዱ ኮይኑ ግን ናታን ምስ ሰበይቱ ናብ ካሊእ ሰፈር ከም ዝኸዱ ይዕዘብ ብምኡ ምኽንያቱ እውን ነተን ጥሪቱ ናታን ከይ ኣይገበሩ ኢሉ ይሓሲቡ ነይሩ ብዋቢሉ እውን ንሰበይቱ ንሱ ከም ዘይኮነ ይዛረባ ኤልዛቤት ድማ በቲ ሓደ መንገዲ ጓሎም ስለ ዝተወሰደት ብጣዕሚ የሕሪቕዋ ኢሉ ድማ ንዓኣ ንምእላሽ ካብ ዝናብቲ እናበለት እውን ሃንደበት ንገዛኣ ክትመፅእ ከኣለት እቶም ቤተሰብ እውን ምስ ረኣይዋ ብጣዕሚ ይሕጎሱ በቲ ምሸት እውን እታ ቆልዓ ካብቲ ልሙድ ወፃኢ ሕቶታት ናይ ኣዲኣ ምሕታት ትጅምር ኢሉ እውን ኣዲኣ ክፍእቲ ሰብ ከም ዝኾነት እያ ትሓስብ ዘላ ኤልዛቤት እውን እዞም ሕቶታት ምስ ሰምዐት ብጣዕሚ ሰንበደት ምኽንያቱ እውን እቲ ናይ ሃይማኖት መምህር ነታ ጓሎም ርእሳ በሪዙ ስለ ዝሰደዳ እዩ ናይቲ መምህር ስራሕ እውን ካብቲ ዝበሃል ንላዕሊ ብጣዕሚ እዩ ዘሕረቓ ኣብቲ መዓልቲ ምሸት እውን ኤልዛቤት ብጣዕሚ ከቢድ ውሳነ ትውስን ንሱ እውን ኣብቲ ገዝኡ ብምኻድ ካራ ገይራ ክትቀትሎ ተኣቱ መደቀሲኡ ከፊታ እውን እቲ ኽቦርታ ቅልዕ ምስ ኣበለቶ ግን ናይ ጓላ ባምቡላ ኣብኡ ትረክብ ኣብ ተመሳሳሊ ሰዓት እውን እቲ መምህር ኣብ ገዛኣ ከም ዘሎ የርእየና ንሱ እውን ንኩሎም ንምቕታል ካራ ሒዙ እዩ መፂኡ ንኤልዛቤት እውን ኣብቲ ዓራታት ስለ ዝሰኣና ንሰብኣያ እዩ ዝሪኦ ዘሎ
ድሕሪ ደቓይቕ እውን እቲ ሰብኣይ ባህሪሩ ትስእ ኣብቲ ዳኣ ካፍቲ ድምፂ ስለ ዝሰምዐ እውን ክላሽኑ ሒዙ ይኸይድ ኣብኡ ምስ በፅሐ እውን እቲ መምህር ኣብኡ ውሽጢ ስለ ዝነበረ ብኻራ ገይሩ ይቐትሎ በዚ ምክንያት እውን ኤሊ ብጣዕሚ እዩ ተሃስዩ ኤልዛቤት ዋላ እኳ ተተመልሰት ሰብኣያ ዝረኸበቶ ግን ኣብ ኣፍ ሞት ኮይኑ እዩ ንሱ እውን ቅድሚ ምሟቱ ንደቁ ሒዛ ናብ ናይ ኣቦኡ ገዛ ንክኸዱ ይዛረባ ኣብኡ ከሎ ከዓ ማቲው ኣቦይ ካብ ዝሳቐ ብማል ብክላሽኑ ገይሩ እናቐተሎ እቲ ፊልም የርእየና ካብኡ ድማ ናብ ገዝኦም ምስ ዝምለሱ እቲ መምህር ግን ነቲ ገዝኦም ኣቃፂልዎ ይፀንሖ ነዚ ዝረኣየት ኤልዛቤት ብጣዕሚ ትስንብድ እሳ እውን ንዓኣን ደቃን ንከይቐትሎም ብምባል በቲ ምሸት ብፈረስ ገይሮም ይኸዱ እዚ ፊልም እውን ናብ ካልኣይ ምዕራፍ ይወስደና እዚ ምዕራፍ ከዓ ኤክሲዶስ እዩ ዝበሃል እዚ ምዕራፍ ዝጅምር ድማ ጆዋና እትበሃል ጓል 13 ዕድመ መንገዲ ደኺምዋ ርእሳ ስሒታ ክትወድቕ የርእየና ኣብቲ ሰዓት ድማ በቲ ከባቢ ዝሓልፉ ዝነበሩ ቻይናውያን ይዕዘብዋ ይጅምሩ ንጆዋና እውን ኣብ ፈረሶም ብምፅዓን ናብ ቢሰመስ እትበሃል ከተማ ሒዞማ ይኸዱ ንጆዋና እውን ምግቢ ኣብሊዖም ናብ ንቡር ዓቕማ ይመልስዋ ካብኡ እንዳሓር እውን ፍራንክ ናብ ዝበሃል ዳ መስተ ከም ዝተሸጠት እቲ ፊልም የርእየና ፍራንክ ድማ ብጣዕሚ ስዑን ብዛዕባ ካልእ ሰብ ዘይሓስብን እዩ ነይሩ ነቶም ዓማዊሉ ከሐጉስ ክብል ካብ ሰብ ወፃኢ ኣተሓሳስባ ክገብር ይኽእል እዩ ንጆዋና ብድሕሪ ምግዝኡ እውን ምስተን ኣቐዲመን ዝነበራ ብሓንሳብ ንኽትነብር የእትዋ ጆዋና እውን ኣብኡ ምስ ሳሊ እትበሃል ተላልያ ብሓንሳብ ምንባር ትጅምር ሳሊ እውን ርህርህቲ ስለ ዝነበረት ንጆዋን ኣብዚ ዕድመ ናብቲ ስራሕ ክትኣቶ ይደልየትን ዋላ እኳ ከቢድ ፀገም ተዘጓንፋ ንጆዋና ከም ትሕልዋ ትዛረባ ሓደ መዓልቲ ምሸት ግን ሓደ ወዲ ሰኺሩ ንጆዋና ብኢዳ ይጎታ ንሱ እውን ኣብቲ ምሸት ምስ ጆዋና ክሕልፎ ከም ዝደሊ ይዛረብ ሳሊ እውን እዚ ምስ ረኣየት ጆዋና ብምሕሳብ ምሳኣ ግዜ ንኽሕልፍ ትምሕፀኖ ኢላ እውን ሓሳቡ ስለ ዝሰረቐቶ ምሳኣ ክሕልፍ ተእምኖ ንሱ እውን ምሳኺ ግዜ ዘሕልፍ ጆዋና እውን ምስ ትርእየና ጥራሕ ምዃኑ ይዛረባ ኣማራፂ ሰኣነት ጆዋና ንሶም ዝገብርዎ ኩሉ ኣብቲ ክፍሊ ኣትያ ትርኢ እያ ዘላ ኣብ ማእኸል ግን እቲ ሰብኣይ ናብ ጆዋና ምጥማት ይጅምር ሳሊ እውን ኣቐዲሙ ዝሓሰቡ ስለ ዝተረድአት ተኲሳ ትቐትሎ ኣብ ቀጻሊ መዓልቲ እውን ሰብ ስለ ዝቐተለት ናብ ህዝቢ ቀሪባ ክትሕናቕ ከላ እቲ ፊልም የርእየና ብድሕሪ ዓማወቱ እውን ጆዋና ኣብቲ ዳ መስተ እያ ክሳብ ዕድሚኣ ዝበፅሕ ከም ዝዓበየት እቲ ፊልም የርእየና መብዛሕትኡ ግዜኣ ተሕልፎ ድማ ኣብኡ ምስ ዝተላለየታ ኤልዛቤት እዩ ነይሩ ክልቲአን ብሓንሳብ ድማ ካብዚ ናይ ሓጢኣት ከተማ ሓደ መዓልቲ ንኽጠፍኣ ይተሓሳሰባ ነይረን ኢሉ እውን ኣብ ዓብዪ ከተማ ንኽነብራ ኩሉ ሻዕ ባህገን እዩ ነይሩ በቲ መዓልቲ ምሸት ድማ ኤልዛቤት ምስ ሓደ ዓሚል ትበኣስ እሞ በዚ ምክንያት እውን ነቲ ወዲ መልሓሱ ትነኽሶ እቲ ወዲ እውን ብጣዕሚ ስለ ዝተቆጥዐ ናብ ፍራንክ ከይዱ ይዛረቦ ፍራንክ እውን ብኣ ብጣዕሚ ካብ ምቁጥዑን ንኤልዛቤት መልሓሳ ከም ዝቆረፃ እቲ ፊልም የርእየና ካብቲ መዓልቲ እንዳሓር ድማ ምስ ሰብ ንኽትረዳዳእ ዝገበራ ብምልክት ቋንቋ እዩ ነይሩ ዋላ ሓንቲ ምዝራብ እውን ተዘይተኸኣለት ግን ካብቲ ዓዲ ናይ ምውፃእ ድሌታ ኣይቋረፀን ኣብ ቀጻሊ መዓልቲ እውን ክልቲአን ናብ እንዳ ጠንቋይ ገዛ ይኸዳ እሞ እቲ ሰብኣይ እውን ንኤልዛቤት ሓደ ኤሊ ዝተባህለ ሰብኣይ ከም ዝረአየላን ኮይኑ እውን እቲ ሰብኣይ ካብ ቀዳሜት ሰበይቱ ሓደ ውላድ ከም ዘለዎ ኮይኑ ግን ምሳኣ ካልኣይ ክደግም ከም ዝኽእል እውን ይዛረባ ኤልዛቤት እውን ብቁልጡፍ ነቲ ሓሳብ ተቐበለቶ ኤልዛቤት እውን ንጆዋና ሓቢረን ክኸዳ ስለ ዘእመነታ ኣብቲ ምሸት ኣቑሕተን ብሓንሳብ ምእካብ ይጅምራ ብዘሰንብድ ኩነታት ግን ኣብቲ መዓልቲ ሓደ ሃብታም መፂኡ ንኩለን ክገዝአን ከም ዝደሊ በዚ ምክንያት እውን ካብኣተን ዋላ ሓንቲ ናብ ምንም ቦታ ክኸዳ ከም ዘይኽእላ ይዛረበን እዚ ንሪኦ ሃብታም ድማ ብዘሰንብድ መልክዑ ናይ ሃይማኖት መምህር ከም ዝኾነ የርእየና ካብኣተን ዝገዝአን ጓጓላት እውን ደስ ዝበሎ ክፅውዕ ዋላ ተኸኣለ ንሱ ዝሓረዮ ግን ጆዋና እያ ነይራ ጆዋና እውን በቲ ምሸት ንበይና ናብ ክላሱ ክትመፅእ ይዛረባ ናብዚ ዝኣክል ዝመፀ እውን ንጆዋና ደልዩ ከም ዝኾነ ይዛረባ ነይሩ ኢሉ እውን ንሱ ናብ ዝወሰዳ ምስኡ ንክትከይድ እናሓተታ እዩ ጆዋና ግን ክትቅበሎ ስለ ዝኸበዳ ከም ዘይትውዕሎ ብግልፂ ትዛረቦ ንሱ እውን ክቅበሎ ስለ ዘይመረፀ ሓይሊ ክጥቀም ይጅምር ናታ ድምፂ ዝሰምዐት ኤልዛቤት እውን ናብቲ ክላስ ብቁልጡፍ ትኸይድ ናብኡ ዝኸደት እውን ንመሓዛኣ ጆዋና ክተድሕና እዩ እቲ ናይ ሃይማኖት መምህር ግን ካራ ሒዙ ስለ ዝነበረ ምስ ተፀግዐቶ ንኤልዛቤት ይቐትላ ኣብቲ ሰዓት እውን ናብ ጆዋና ከይዱ ክቐትላ ምስ በለ ንሳ እውን ካራ ስለ ዝነበራ ክሳዱ ትምንጥሎ ካብኡ እንዳሓር እውን ንመሓዛ ኤልዛቤት ናይ ባዕላ ክዳን ትገብረላ ኣብ ዓራ ተደቂሳ እውን እቲ ገዛ ኣቃጢላቶ ከም ዝወፀት እቲ ፊልም የርእየና ብድሕሪኡ ድማ ናብ ዶክተር ብምኻድ መልሓሳ ንክቆርፀላ ተሓቶ እቲ ዶክተር ግን ክገብረላ ስለ ዘይከኣለ ባዕላ መልሓሳ ትቆርፆ ካብኡ ቀፂላ እውን ናብ ኤሊ ገዛ ኣብ ጋር ተሰቒላ ትኸይድ ኤሊ ማለት እውን ናይ ኤልዛቤት ክምርዖ ተሰማሚዑ ዝነበረ ሰብኣይ ማለት እዩ ኢሉ ድማ ኤልዛቤት በቲ ሓዊ ተቃፂላ ስለ ዝሞተት መንነታ ብቁጡዕ ኣይፍለጥን በዚ ምክንያት እውን ጆዋና ናብ ኤሊ ዝኸደቶ ንመሓዛ ኤልዛቤት መሲላ ከም ዝኾነ እቲ ፊልም የርእየና ሕጂ ድማ እቲ ፊልም ናብ ሳልሳይ ክፋል ይወስደና እቲ ሳልሳይ ክፋል እውን ጀነሲስ ዝበሃል እንትኾን ዝጅምሮ እውን ቁሩብ ዓማዎትን ድሕሪት ብምምላስ እዩ ኣብዚ ድማ ብዘሰንብድ መልክዑ እቲ ናይ ዓንተወይ ናይ ሃይማኖት መምህር ንጆዋና ስሩዕ ኣቦኣ ከም ዝኾነ እቲ ፊልም የርእየና እዚ ናይ ሃይማኖት መምህር ንባዕሉን ንሰብን ምንም ክብሪ ዘይብሉ ሰብ እዩ ኣና ዝተባህለት ሰበይቱ እውን ቀትሪ ምስለይቲ ኩሉ ሻዕ ይዛሃርማ ጆዋና ምስ ኣዲኣ ክሳብ ድሓር ብኣቦኣ እናተሰቃየት እያ ዓብያ ካብ ዕለታት ሓደ መዓልቲ ጆዋና ኣብ ክዳን ደም ትርኢ ብጣዕሚ ስለ ዝሰንበደት እውን ንኣዲኣ ከይዳ ትዛረባ ኣዲኣ እውን እዚ ኣብ ዝባፅሕቲ ጓል ዝረአ ምዃኑ ትዛረባ ኣቦኣ ድማ ብርሕቐት ኩሉ ይዕዘብ እዩ ነይሩ እዛ ጓል ናብ ዓቕሚ ሂዋን ምብፅሓ እውን ብጣዕሚ ይሕጉሶ ብዘሰንብድ መልክዑ እውን እዚ ናይ ሃይማኖት መምህር ንጓሉ ብኻሊእ ከም ዝሓስባ እቲ ፊልም የርእየና
ንዓበይት እንትመጽእ እውን ንጓዱ ዝረአየሉ መልክዕ እናተቐየረ እዩ ሓደ ሻዕ እውን ሻወር ንኽትገብሮ እዝዛ ነይሩ እዚ ዝተዓዘበት ኣና እውን ከምኡ ኣይትግበር እዚ ካብ ስርዓት ዝሓደፈ እዩ ትብሎ ንሱ ግን ከምኡ ምስ በለቶ ልክዕ ማህረምቲ ይውስኸላ ነበረ ካብ ዕለታት ሓደ መዓልቲ ናብ ጃዋና ጆን እና ወልፍ ዝተባሃሉ ክልተ ዝተሃሰዩ ወታደራት ናብ ገዛ ይመጹ ኢሉ እውን ዝመጹሉ ክትሕግዞም ተዘይክኢላ ክሞቱ ዝቐረቡ ነይሮም ንጃዋና እውን ብጣዕሚ ይሕዝንዋ ካብ ኣቦኣ ንኽትሓብኦም እውን ንሶምን ኣቑሕቶምን ምስተን ጥሪት ትገብሮም ካብኡ እውን ምግብን መድሓኒትን በቢግዚኡ እናሃበት ንኻሓዊ ትሕግዞም ጆን ምስ ተባሃለ እውን በቢመዓልቱ ጽቡቕ ርክብ ትፈጥር ወልፍ ዝተባሃለ ግን ካብቲ ሕማም ከይወፀ እውን ነታ ቆልዓ ንኻሊእ ርክብ ነይሩ ዝምነያ በዚ ምኽንያት እውን ጆን ብጣዕሚ ይሓዝን ነይሩ ንጆዋና እውን ክልቲኦም ተጻዳእቲ ምዃኖም ኢሉ እውን ምስ ሓወዩ ከም ዝባኣሱን ካብኣቶም ሓደ ጥራሕ ከም ዝተርፍ እናተዛረብዋ ነይሮም ጆን እውን ንጆዋና ካብ ዝተዛረበሉ መዓልቲ ንድሓር ንወልፍ ብገመድ ኣሲሩ ከም ዝሓነቆ እቲ ፊልም የርእየና በቲ መዓልቲ ድማ እቲ መምህር ንሰበይቱ ኣና ናብ ከተማ ሒዝዋ ይኸይድ ነይሩ ካብኡ እውን ኣብ ኣፋ ሓፂን ኣሲሩ ንገዛ ይመልሳ እዚ ኩሉ ዘፅሓ ዘሎ እውን ብስርሓ ምኽንያት ምዃኑ ይዛረባ ንኣና እውን ኩሉ ግዜ ከምዚ እናገበረ የቆጣዓ እዩ ዝነበረ ሎማዓንቲ ድማ ኣብ ቤተ ክርስቲያን ብምዃን ንሱ ዘምህሮ ኮፍ ኢሉ ትሰምዕ ነበረት ንሳ ግን ኩሉ ሻዕ ንኸይትዛረብ ዝገበረላ ሓፂን ብዘይ ምግዳፉ ብጣዕሚ ይስምዓ ኢሉ እውን ሓፂን ዝለ ዝገበረላ ኣብቲ ማሕበረሰብ ንኽትፅላእ ይገብር ነይሩ እዚ ኩሉ ዝበዝሓ ኣና ኣብ መወዳእታ ዓሳ ናጥፍአት እቲ ፊልም የርእየና እቲ መምህር ግን ዋላ እዚ ተረኣየ ዋላ ሓንቲ ኣይመሰሎን ኳዳኣ ናብቲ ሬሳ ብምቕራብ ቅፅዓታ እዩ እናበለ ምዝራብ ይጅምር ብድሕሪኡ እውን ኣና ስለ ዝሞተት ናብ ጆዋና ብምኻድ ንዕኡ ንኽትምርዖ ተዘይኮይኑ ግን ኩሉ ሻዕ ከም ዝሃርማ ይዛረባ ነበረ ከም ናይ ኣዲኣ እውን ኣብ ኣፋ ሓፂን ብምግባር ንኸይትዛረብ ይገብር ድሓር እውን ጆዋና እቲ ስቃይ ስለ ዝበዝሓ ምእዋይ ትጅምር ኣብቲ ሰዓት እውን ኣብ በረት ገይራ ንኽሓዊ ዝሓገዘቶ ጆን ኣብያታ ሰሚዑ ክሕግዛ ይመጽእ ሽጉጥ ሒዙ እውን ከፈራርሖ ይምኩር እቲ መምህር ግን ብኻራ ገይሩ ይቐትሎ ጆዋና እውን ከመይ ምስ ዘይትፈልጦ ምሕትነት ትምስርቲ ኢሉ እናጎተተ ይውፅኣ ኣብ ሓደ ጸልማ ተእትዩ እውን ብገመድ ገይሩ ብጣዕሚ ይሃርማ ካብኡ እውን ሰውነታ ብጣዕሚ ስለ ዝቆሰለ ደኺምዋ ኣብኡ ትድቅስ ካብኡ እውን እቲ ዕድል ተጠቒማ ጆዋና ካብኡ ክትሃድም ከም ዝኸኣለት እቲ ፊልም የርእየና ካብኡ ድማ እታ ናይ መወዳእታ 4ይ ክፋል የርእየና እቲ ክፋል እውን ሪትሪቬሽን ዝበሃል እንትኸውን ዝጅምረሉ እውን ኣብ ናይ ፈለማ ጠጠው ዘበልናዮ እዩ ጆዋና እውን ደቃ ሒዛ ብፈረስ ገይራ ብበረት ትጓዓዝ እያ ዘላ ብኡ ኣቢላ እውን ናይ በዓል ገዛኣ ገዝኡ ክትበፅሕ ምስ ቀረበት እቲ መምህር ብሽጉጥ ገይሩ ንሓደ ወዳ ይቐትሎ ከይፀንሐ ስለ ዝዓረፈ እውን ጆዋና ልባ ይስበር ንድሕሪት ከይተመልሰት ድማ ነዚ ፈረስ ብምግላብ ናብ ናይ ሓሙኣ ገዛ ትበፅሕ ኣብኡ ኣትያ እውን ነቶም ሓሙኣ ብዛዕባ ዝተፈጥረ ኩሉ ትዛረቦም እዞም ኣረጊት ሰብኣይ እውን ብሓደ መዓልቲ ወዶምን ወዶምን ስለ ዝሰኣኑ ብጣዕሚ ይሓዝኑ ኣብኡ ከለዉ እውን ንጆዋና ምስ ጓላ ሳም ከም ዝሕልዋ ቃል ኣትውላ ጆዋና እውን በቲ ምሸት ክላሽን ሒዛ ብምውፃእ ኣብ ደገ ኮፍ ኢላ ቤተሰባ እያ ትሕሉ ዘላ ኢላ እውን ኣብ ፍርቂ ለይቲ ብርሑቕ እቲ መምህር ረኣየቶ ጠጠው ኢላ ዋላ ተተኮሰትሉ ንሱ ግን ከይፈርሐ ናብኣይ ፅጋዕ እዩ ዝነበረ ብኡ ኣቢሉ እውን ሕማቕ ቃላት እናተጠቐመ ንልባ ይጎድኦም ይጅምር ካብኡ ድማ ኣብዚ ምሸት ዝሰርሐቶ ጌጋ እንተሃለወ ወዳ ግዲፋቶ ክትኸይድ ከም ዘይነበራ ይዛረባ ንሳ ድማ ወዳ ዝቐተሎ መሲልዋ ሰንቢዳ ገዛ ምስ ኣተወት ሓሙኣ ሞይቶም ኣብ መሬት ረኣየቶም በዚ ሰዓት እውን ዝሕግዛን ዘፅሐላን ስለዘየለ ብጣዕሚ ትስንብድ ጓላ ሒዛ እውን ብድሕሪት በሪ ተሓቢኣ ክትወፅእ ክትብል ብዘሕዝን መልክዑ እቲ መምህር ኣርኪቡ እግራይ ኣስራ ኣብኡ ከለዉ ነታ ጓላ ኣሲሩ ንኽልቲአን ከሳቀየን ይጅምር ነታ ጓላ እውን ብገመድ ዝባና ይሃርማ ስለ ዝነበረ ኣዲኣ ጆዋና እውን ልባ ብጣዕሚ ይስበር እቲ መምህር እውን ናብታ ህፃን ተፀጊዑ ዘልዮ ነገር ክገብር ከም ዝኽእል ይዛረባ በዚ ኩነታት እውን ነታ ህፃን ብዘሰንብድ መልክዑ ጉድኣት ከብፅሕላ ስለ ዝሓሰበ ጆዋና ብጣዕሚ ትስንብድ ኣብዚ ሰዓት እውን ኢዳ ሰባቢራ ዋላ እንተኾነ ካብቲ ዝተኣሰረትሉ ተውፅኦ እቲ ገመድ ፈቲሓ እውን ናብቲ መምህር ፋኑስ ብምድርባይ ኣብኡ ክቃፀል ትገብሮ ሽጉጥ ኣውፅኣ እውን ብምትኳስ ንኣቦኣ ከም ዝቐተለቶ እቲ ፊልም የርእየና እቲ ፊልም ድማ ናብ ድሕሪት ዝተወሰነ ዓመት ተመሊሱ የርእየና ኢሉ እውን ንሳ ምስ ጓላ ሳም ኣብ እንዳ ሕሙኣ ገዛ ብሰላም ይነብራ ነይረን ንሱ ድሕሪ ምሟቱ እውን ናብቲ ቢዝነስ ብምውሳድ ዕዕብየ እናሰርሓ እየን ዝርከባ ኣብኡ ዝነብሩ ቤተሰብ ሓጊዘምዎን እውን ኣብቲ ሰፈር ዓብዪ ዳ መጥሓኒ ከፍታ ጆዋና እውን ስራሕና ስራሕት ምስ ጓላ ብሰላም እያ ትነብር ዘላ ኣብዚ ግዜ ግን ፀገም ተመሊሱ ንጆዋና ደልዩ ረኽባ ብዘሰንብድ መልክዑ እውን ናታን ዝተባሃለ ቅድሚ ውስን ዓመታት ተዘይቀተልኩ ዝብላ ዝነበረ ሰብ ኣብዚ ሰዓት ፖሊስ ብምዃን ናብ ገዛ ይመፅእ ብዘሰንብድ እውን ናይ መሓዛ ኤልዛቤት ፎቶ የርእያ ነበረ ንመሓዛ ፍራንክ ዝተባሃለ እንዳመስተ ዝሰርሕ ከም ዝቐተለቶን ብኡ ንኽትቅፃዕ ከም እትድለ ይዛረባ ኤልዛቤት እውን እዚ ምስ ትሰምዕ ብጣዕሚ ትስንብድ ምክንያቱ እውን ኣብ ገዛ ክሳብ ሕጂ ብሰላም ትነብር ዘላ ንኤልዛቤት ብምሳል እዩ ኣብቲ ግዜ እውን ምሸት ኤልዛቤት ንፍራንክ ከም ዘቐተለቶ እቲ ፊልም የርእየና ምክንያቱ እውን በቲ ምሸት ምስ ጆዋና ብምዃን ካብቲ ከተማ ክወፃን ኤልዛቤት እውን ኤዲ ዝተባሃለ ሰብኣይ ስለ ትምርዖን እዩ ንፍራንክ ልክዕ ምስ ቀተለቶ እውን ጆዋና ካብ ዝነበረቶ ድምፂ ትሰምዕ ምክንያቱ እውን ጆዋና እቲ መምህር ዘየሳቅያ ስለ ዝነበረ እዩ ካብኡ እንዳሓር እውን ጆዋና እቲ ዝግበር ብምግባር ናይ ኤልዛቤት መንነት ብምሓዝ ኣብቲ ቦታ ብሰላም ትነብር እያ ነይራ ካብኡ ግን እቶም ፖላዊስ ንሳ ከም ዘጥፍአት ሓሲቦም ሒዞም ማዮም ዝኸዱ ነይሮም ጆዋና ከይትከራኸሩ እውን ኣብዚ ዘላ በታ መሓዛ መንነት እዩ ነይሩ ኣማራፂ ስለዝሰኣነት እውን ሒዞም ማዮም ዝኸዱ ዘለዉ ኣብኡ እውን ንጓላ ሳም ብርሕቐት እናርኤታ ምስቶም ቤተሰብ ሰላም ከም ዘላ እናርኤት እያ ነይራ
ኢሉውን ጓላ ብሰላምና ተጻወተት ምስ ረኣየት ብጣዕሚ ትሕበን ኮይኑ እውን ኣቦኣ ተመሊሱ ስለዘይ ሳቀያ ልባ ረጊዕላ እዩ ዘሎ ካልኣይ ግዜ ምስ ረኣየታ እውን ገጻ መሊሳ ናብ ውቃየስ ዓርሳ ትእቱ ጆዋና ዓርሳ ካብ ዘጥፍእ እውን ዓመታት ይሓልፍ ኣብቲ ግዜ ድማ ናታ ጓል ሳም ዓባይ ጓል ኮይና ንሪኣ ንሳ እውን ናይ ባዕላ ጓል ወሊዳ ኣብቲ ከባቢ ሰላም ምንባር ትቕጽል ኣብ መወዳእታ እውን ሳም ዋላ እኳ ኣዲኣ ኣብ ቁዕንነታ ተሰኣነታ ንሳ ዝገበረትላ ከም ዝተሳውስን ናብቲ ቦታ እናርአየት እዛ ፊልም ትውዳእ ናይ ሎማዓንቲ ፊልም ነዚ ይመስል ነይሩ ፈቲኹም ክትኮኑ ተስፋ ይገብር ነዚ ቻናል ንምሕጋዝ ላይክ ሳብስክራይብ ሼር ምግባር ኣይትረስዑ ኣብ ቀጻሊ ክሳብ ንራኸብ ሰላም ንኣኹም